ኣብ ኢትዮጵያ ሕማም ታሪኽ ንእሽተይ ንድሕሪት ዘይሩ ዝተዓዘበ ኣካል ቀለልቲ ዘይበሃሉ ምንቅስቓሳት ተቓውሞ ጡብ ኣጥብዮም ዘዕበይዎም፣ ኣብ ሞት ኢትዮጵያ ትንሳኤ፣ ኣብ ፍርስራስ ዓቕሚ ዘይብሎም ትሽዓተ ኣናእሽተይ ጎጆ ዝምስርቱ ሃገራት ክነጣይሽ ኢና ዝበሉ ጸላእታ እዮም። ብዓመጽ ተሃዊካ ዓርሳ ምክልኻል ዝሰኣነት ሃገር፣ ሓድነት ግዝኣታ ፈሪሱ ድኹማት ኣናእሽተይ ሃገራት ንምጥያሽ ማእገርን ዓንድን ሒዞም ንምምጻእ ዝተሃንጠዉ ሃገራት ናይ ውሽጢ ባንዳታት ተጠቒሞም ሃገር ንምዕናው ካብ ትማሊ ክሳብ ሎሚ ሚልዮን ዶላራት ክብትኑ ጸኒሖም እዮም። ጀብሃ እንትትጣየሽ ኢትዮጵያ ካብ ቀይሕ ባሕሪ ክንግንጽል ኢና ዝበሉ ኢትዮጵያ ዝጸልኡ መንግስታት ወታደራዊ ስልጠናን ሓገዝ ገንዘብን ገይሮምሉ እዮም። ናይ ጀብሃ መንእሰይ ክንፊ ዝኾነ ሻዕብያ ናይ ጀብሃ ዓበይቲ ኣመራርሓታት ኮሌቶኦም ጨምዲዱ ካብ ፖለቲካ ሜዳ ኣባሪሩ ናይ ምግንጻል ምንቅስቓስ እንትእውጅ ናይ ታንኪ ቁምቡላ ናይ ባንክ ካዝና ከፊቶም እንካ ዝበልዎ ናይ ካይሮ ሰባት እዮም። ናይ ትውልዲ ምንቅስቓስ ካብ መጀመሪኡ መንፈስ ቃልሲ ሕቶ ህዝቢ ሒዙ ዝተለዓለ ዝመስል እንተኾነ እውን ኣብ ከይዲ ግና ኣብ ጸላኢት ሃገር ጓጓ ብምሕባእ ታሪኩ ኣሕሊፉ እዩ። ተምሃሮ መንገዲ ኣየር ኢትዮጵያ ጠሊፎም ናይ ፖለቲካ ጸወታ እንትጻወቱ ካብ ናታቶም ሕቶ እምበር ብዝሓለፈ ናይ ጽባሕ ሰንደቕ ሃገር ዝሽከም መንገዲ ኣየር ሽም ምንም ኣይመስሎምን። ናይ ኢትዮጵያ ዶብ ጥሒሶም ኣዋሽ ኣርባ ኣትዮም ጭላሎን ቱሉ ዲምቱን ክቆጻጸር እየ ዝበለ ዝያድ ባሬ ወራር ናይ ምድጋፍ መሕፈር ታሪኽ ዝተጻሓፈ ኢትዮጵያ ተሰዊኣ እንተኾነ እውን ንሕና በትረ ሙሴ ንዕተር ዝብል ኣተሓሳስባ ብዘለዎም ሓይልታት ፖለቲካ እዩ። ብኢትዮጵያ ኪሳራ ኤርትራ ኣፍደገ ባሕሪ ንክትረክብ ናይ ሻዕብያ ሃገር ናይ ምፍራስ ክሕደት ቃልሲ ኤርትራ ካበይ ናበይ ኢሉ መስመር ናይ ምትሓዝ ምንቅስቓስ ዝተመርሐ ትማሊ ሃገር ብዝመርሑ መራሕቲ ምዃን መሕዘንን መገረምን እዩ። እዚ ብሃገር ጥቕሚ ረጊጽኻ ስልጣን ንምቁጽጻር ዝግበር ናይ ባንዳ ቃልሲ ነዚ ሃገር እናድመየ ቀጺሉ እዩ። ጥዕና ይሃበለይ። እዚ እትዮ መልህቅ እዩ። ኢትዮጵያ ንምብታን ብዝሽርሑ ሃገራት ፔሮል በዓል መን ኣለዉ? ዓንዲ ሃገር ንምፍራስ ዝንቕንቑ ካብ ጎንፂ ትውፃእ ምስ ዝበሉ ሃገራት በዓል መን ኣየናይ ብሔራዊ ጥቕሚ መስዋእቲ ገይሮም ወንበር ሓሲቦም ለኣኽትስ እንታይ ሂቦም እንታይ ይቕበሉ ዝብል እናዳህሰስና ሓቢርናኩም ክንጸንሕ ኢና። ምሳና ጽንሑታ። የእነዚህን ባንዳዎች ውሎ ማየት በቂ ነው። ናይዞም ባንዳታት ውዕሎ ምርኣይ እኹል እዩ። ሰብ እኮ ካብ ፍሪኡ ይፍለጥ እዩ። ክተዛርቦ ካብ ፍሪኡ ይፍለጥ። ተኽሊ ብፍሪኡ ከም ዝፍለጥ ንሳቶም እውን ይፍለጡ እዮም። ንኣብነት ፓርቲ ዘይብሉ ሃገር፣ መረጻ ዘይብሉ ሃገር፣ ሕገ መንግስቲ ዘይብሉ ሃገር፣ መንእሰይ ዘይብሉ ሃገር፣ ተስፋ ምስ ዘይብሉ ሃገር ተለጢፉ ንኢትዮጵያ ተስፋ ከምጽእ ዝኽእል ሰብ የለን። ሓቂ እዩ። እዛ ሃገር ሃገር ጀጋኑ እያ። ብጅግና ኮሎኔል ኣብዲሳ ኣጋ፣ ብራእሲ ኣሉላ፣ ብደጃዝማች በላይን ብደጃዝማች ዑመር ሰመተርን ብዝበሉ ጀጋኑ ዶባት ተኸቢሩ እዩ። ልዕሌኹም ኣነ እየ ዝፈልጠልኩም ዝብል ኣተሓሳስባ ንጎኒ ብምግዳፍ፣ ካባይ ንላዕሊ ንሃገር ብዝበሉ ጀጋኑ ኢትዮጵያ ብርሃን ነጻነት ኣፍሪቃ ኣብ ዓለም ድማ ኣብነት ኣይሰዓርን ገይሮማ እዮም። ካብ ዓድዋ ክሳብ ማይጨው፣ ካብ ጎንዲት ክሳብ ባድመ ኣብ ዝተኻየደ ዓውደ ኲናት ሃገር ንኽትጸንዕ ስግኦም ኣብ በረኻ ዝገደፉ ጀጋኑ ብዙሓት እዮም። እዚ ሓቂ እዩ። እዚ ታሪኽ ሓበን ሃገር እዩ። እንኾርዐሉ፣ ንደቂ ደቅና ባህ ኢሉና እንዝንትወሎም፣ በቶም ናይ ትማሊ ፈተውቲ ዓዶም ብረሃጽን ደምን ዝተጻሓፈ ናትና ታሪኽ እዩ። ኮይኑ እውን ኻሊእ ሓቂ እውን ኣሎ እዩ። ብሓባር እንኹንኖ፣ ንኸብድኻ ብምሕዳር ምስ ባዕዳውያን ኮይንኻ ንሃገር ምውጋእ፣ ምስ ጸላኢ ሓቢርካ መኣዲ ምቕራብ ክፉእ ታሪኽ። እዚ ብዝፈጸሞ ሃገር ርእሳ ኣድኒና እያ። ሰራዊት ፋሽስት ሙሶሎኒ ንሃገር ኣብ ዝወረረሉ እዋን ንዕኡ ተገዝኡ ኢሎም ዝሰበኹ፣ ኣብ ዕፃ እዛ ሃገር ንኸብዶም ክብሉ ምስ ወረርቲ ወጊኖም ሃገር ዝወግኡ ታሪኽ እቲ ሓደ መሕፈሪ ክፋል ታሪኽና እዩ። እቲ ጸገም ሕዚ እውን ጸገም እዛ ሃገር ኮይኑ ምቕጻሉ እዩ። ኢትዮጵያ ከም ኣብ ሰናይ እዋን ኣዝመራ ምህርታ ከም እትሓፍሰሉ፣ ሰናይ ፍርያታ ዘድርቑ ክፍኣታ ምህላዎም ናይዚ እዋን ሓቂ እዩ። ናይዞም ተግባር ቅድሚ ምፍታሽና ግና መንነቶም ንርኣይ። ዝተሃነጽሉ መንነቶምን ካብኡ ሓሊፉ ኢትዮጵያ ፈሪሳ ክትረአ ዝህንጠውን ግብጽን ናይ ካይሮ ትሮይ ፈረስ ኮይኖም ነዚ ከባቢ ምስ ዝሕንፍሹ መንግስቲ ኤርትራ ኮይኖም ዝሰርሑ ሓይልታት ቀለብን ጥይትን ዝስፈረሎም ኣካላት ቅድሚ ምርኣይና ግና ብነውሪ ዘጌጹ ብኸንዲ ካባ ብማስክ ብዛዕባ ዝተሸፈኑ መንነቶም ንረእዮ። ኣብ ናይ ግብጺ መዝገበ ፔሮል ዝሰፈሩ ሓይልታት መንነት ካብ ዘተ ንላዕሊ ንዓውደ ኲናት ይመርጹ፣ ንዘተ ማዕጾኦም ዕጹው እዩ። ካብ ብዘተ ናብ በረኻ፣ ካብ ምዝርራብ ጠመንጃ ይቐንዖም። እዚ መጥፍኢ ሜላ ቃልሲ ንሃገርን ህዝብን ክንደየናይ ዓብዪ ዋጋ ከም ዘኽፍል ጠፊእዎም ኣይኮነን። ሃገር ንሓንቲ ጠመንጃን ጥይትን ንምግዛእ እተውጽኦ ገንዘብ ንብዙሓት ህጻውንቲ ምስ ደብተሮም ዘራኽብ እርሳስ ዘዕድግ ምዃኑ ካብ ዝኾነ ሰብ ንላዕሊ ይርድእዎ እዮም። ኮይኑ ግና ኸፈልቶም በዚ መንገዲ ኣይሰርሑን። ናይ ስራሕ ባህሪኦም ነዚ ዝፈቅድ ኣይኮነን። መከራ ኣከፋፊሎም ብመጠን ዝሃልቕ መሃያ ይኸፍሉ። ብዝዘርእዎ ጽልኢ ጠበንጃ ንጸለእቶም ተስፋ ብመጠን ጥይት ዘፍስሶ ደም ብዘብርሶ መጠን ሕልሚ ህጻውንቲ ቀለብ ይስፈረሉ። ብርግጽ እዞም ኣካላት ውሽጣዊ ተግባሮም ባንዳ እንተኾነ ናይ ኣደባባይ መጸዊዖም ግና ናይ ጀግናን ሓርበኛን እዩ። ምስ ባዕዳውያን ናይ ምስላፍ ነውሪ ብሽፋን ፍቕሪ ሃገር ተሸፊኑ እዩ። ብሒሳብ እዞም ሰባት ኢትዮጵያ ወናኒት ኣፍ ደገ ቀይሕ ባሕሪ ክትኸውን ዘይብላ ንኢትዮጵያ ክበሃል እዩ። ሕዳሴ ይኹን ካልኦት እተሃንጾም ዓበይቲ ፕሮጀክት ክሃንጹ ዘይብሎም ንኢትዮጵያ ክበሃል እዩ። መፈጸምቲ ፍሉይ ልኡኽ ታሪኻዊ ጸላእቲ ኢትዮጵያ ብምዃን ካብ ትማል ክሳብ ሎሚ ዝቐጸሉ እዞም ኣካላት ጉዳይ በሪ ባሕሪ ዛዕባ ፖለቲካ ኮይኑ ጎሊሁ ክዝረበሉ ምጅማሩ ስዒቡ ልዕሊ ዓሰብቶም ወይም ሓለቕቶቶም ዓው ኢሎም እንዳነውሑ እዮም። ኣብ ልዕሊ ዝዓነወት ኢትዮጵያ ዝማዕበለት ኤርትራ ንምውላድ ዝጽዕር ዘሎ መንግስቲ ኤርትራ መቐበልቲ ጓንትን መቐስን ተባሂሎም ይንቀፉ። ሃገር ማለት ንሳቶም ስልጣን እንትውንኑ ጥራሕ እዩ። ሃገር ማለት ንሳቶም ዝደልይዎ ሓሳብ ጥራሕ ቤተ መንግስቲ እንትኣቱ እዩ። ሃገር ማለት ጸላኢት ሃገር እንትገንሓ ዓርሳ ኽኢላ ክትውስን ዘይትኽእል ኢትዮጵያ እንትፍጠር እዩ። እቶም ሰባት ካብ ኣዲስ ኣበባ ኣስመራ፣ ካብ ኣራት ኪሎ ዓዲ ሃሎ ይቐርበና ኢሎም ብሄርተኝነት ኤርትራ ብምብላጽ ልዕሊ ኢትዮጵያዊ ደሞም ከም ዝኾነ ኣብ ኣደባባይ ተጠሊዖም ኣረጋጊጾም እዮም። ብልክዕ ኢትዮጵያ ውቑር ስነ ልቦና ንባዕዲ ሃገር መንጸፍ ምንጻፍን ሓሽከር ጸላኢ ምዃንን ብጣዕሚ ዝተወገዘ እዩ። ብፍላይ ኣንጻር ህዝቢ ኢትዮጵያ ንዝሓለፈ ፍርቂ ዘመን ዝተሃንጠየ ድሌት በሪ ባሕሪ ጠጠው ምባል፣ እዚ ኢትዮጵያ ኣብ ሩባ ኣባይ ይኹን ኣብ ቀይሕ ባሕሪ ከይትእዝዝ ወይ ከይትርባሕ ዝስራሕ ዘሎ ሽርሒ ብሓይልታት ወጻኢ መዋፋራይነትን ብኣጋፋርነት ሓይልታት ውሽጢ ዓዲ ብጥምረት ዝስራሕ ዘሎ ስራሕ እዩ። ኢትዮጵያ ሕቶ በሪ ባሕሪ ምልዓል ስዒቡ ኣብ ዝዓነወት ኢትዮጵያ ህንጸት ሃገረ መንግስቲ ኤርትራ ክረጋገጽ እዩ ንዝበለ መንግስቲ ኢሳያስ ዘለዎም ድጋፍ ኣረጋጊጾም እዮም። እቲ ዘገርም ጉዳይ ዕላማን ሽቶን መንግስቲ ኢሳያስ ንኢትዮጵያ ኣልቦ በሪ ባሕሪ ገይሩ መተንፈሲ ዘይብላ ሃገር ንምፍጣር ይሰርሕ ከም ዘሎ እንዳተፈለጠ እዩ ምስ መንግስቲ ኤርትራ ሓቢሮም ጠጠው ዝበሉ። እዞም ኣካላት ናይ ፖለቲካ መሰረቶም ምስ ጸላኢ ተሓባቢሮም ብምፍራስ ኣበየናይ ጥቕሚ ጠጠው ምባሎም ሓሲቦም እዮም ዝብል መሰረታዊ ሕቶ ንጎኒ ገዲፎም፣ ልቢ ህዝቢ ኢትዮጵያ ዝወነነ ሕቶ በሪ ባሕሪ ኩሉ ገዲፎም ንፖለቲካዊ ሓቃውነት ክብሉ ዘለዎ ድጋፍ ዘይምግላጾም ልኡኽቶኦም ኣብ ልዕሊኦም ዘለዎም ገደብ ዘይብሉ ስልጣን ከም ዘለዎም ዘርኢ እዩ እንትብሉ ብዙሓት ይምጉቱ። ኢትዮጵያ አርበኞች ናቸው አገር አቆይተው እዚህ ያደረሱ። ኢትዮጵያውያን ሓርበኛታት እዮም። ሃገር ሓልዮም ብምጽናሕ ኣብዚ ዘብጽሑ እዮም። ሰራዊት ምክልኻል ናይ ኣቦታቱ ሓርበኝነት ዝወረሰ እዩ። ኢትዮጵያ ቀሊል ዘይበሃል ባንዳ ኣለዋ። በብመዋእሉ ዝተረኣየ እዚ እዩ። ኣብቲ እዋን ኮሚኒኬሽን መራኸቢ ሓፋሽ ስለ ዘይነበረ ብደንቢ ኣይፍለጥን ነይሩ። ሕዚ ግን ዘመን ግሎባላይዜሽን ብምዃኑ ዝሕባእ ነገር የለን። ስለ ዘየለ ድማ እንዳተሓበአ ዝነበረ ባንዳ ብግልፂ ወፂኡ። እሞ ኸዓ ምንም ዘይሓንኩ ናብ ሚድያ ቀሪቦም ባንዳነቶም ብግልፂ ይዛረቡ። ክፋእ ይኹን ቅኑዕ ለኣኺ መልእኽቲ ኣለዎ። ናይ ለኣኽቲ ዓላማን ናይ ተለኣኣኽቲ ሽቶን ናይ ኣደባባይ ምስጢር እዩ። ናትና ኣካላት ግዝኣታዊ ሓድነት ሃገር ናይ ምፍራስን ልእኽቶ ጸላእቲ እዛ ሃገር ናይ ምፍጻምን እዩ። እዚ ልእኽቶ መስዋእቲ ዝጠልብ እዩ። ናይ ባንክ ካዝናን ናይ ታንኪ ኣፍን ንምኽፋት ጸላእቲ ኢትዮጵያ ዝኾኑ መንግስታት ግዝኣታዊ ሓድነት ሃገር ንምፍራስ ቀዳማይ ሽቶኦም ገይሮም የቕምጥዎ። ብምኽንያት እዚ ናስር ሳዳትን ይኹን ሙባረክ ሃገራዊ ሓድነት ኢትዮጵያ ክሳዕ ዝፈረሰ ዝኽእሎም ኩሉ እንዳገበሩ መጺኦም እዮም። ነዚ እዩ ንጀብሃ እድሪስ ዓወተ ንሻዕብያ ኢሳያስ ኣፈወርቂ ሓገዝ ዝገብሩሎም። ናይ ታሪኽ ታሪኽ ዓርሱ ይደግም፣ ሓደ ብሕማም ሓደ ብግፍዒ ብዝብል ወግዒ መሰረት ኣብ ልዕሊ መልክዕ ፖለቲካ ኢትዮጵያ ብዝሰፍሐ እቲ መልክዑ እንዳተደገመ ዘሎ ሓቂ እዩ። ትማሊ ሻዕብያ ሃገር ክበታትን እየ፣ ግዝኣታዊ ሓድነት ኢትዮጵያ ድዃዕዃዕ ከብሎ እየ እንትብል ፖለቲካዊ ሎምን ስትራቴጂካዊ ትልሚ ፖለቲካን ዝሓንጸጸዎ ኣባላት እቲ ሕሉፍ ትውልዲ ሕቶ ሃገርነት ኤርትራ ቅቡል ምግባር ልእኽቶ ባንዳነት እናሃለወ ሰጓማይ ኣተሓሳስባ ገይሮም ዝወሰድዎ። ኩነታት ሎሚ እውን ካብቲ ኣመለኻኽታ ፈንተት ኣይበልን። ሎሚ እውን እንተኾነ እዞም ሓይልታት ልእኽቶ ኤርትራ እናተቐበሉ ኢትዮጵያ ናይ ምብትታን ጉዳይ ፈጸምቲ እዮም። እዞም ኣካላት ኣብ ኢትዮጵያ ጉዳይ ሻዕብያ ኸንበቲ እዮም። ምንቅስቓስ ናዕቢ ካብ ካይሮ ክሳብ ኣስመራ ተሳጊሩ ናብ ኢትዮጵያ ዝፍኖ ዕጥቂ ኮነ ስንቂ መመላለስቲ ኮይኖም ተረኪቦም እዮም። ካብ ዘተ መንበርን ጠረጴዛን ቃታ ኣፈሙዝን ዝመርጹ ካብቲ ሓሳረ መከራን ካብቲ ዝፍጠር መከራን ናታቶም ምቾት ስለ ዝፈጥሩ እዮም። እቲ ዝመረረ ሓቂ ምስ ኤርትራ ኮነ ምስ ግብጺ ምውጋን ኣብ ልዕሊ ሃገር ዝፍጸም ዕምቆት ክሕደት ከይኮነስ ብልሒ ጫፍ ፖለቲካ ገይሮም የቕርብዎ። እዘን ሃገራት ፈላማይ ሽቶኦም ንኢትዮጵያ ምፍራስ፣ ኢትዮጵያ ብኣባይ ኮነ ብቀይሕ ባሕሪ ተረባሒት ከይትኸውን ቀትርን ለይትን ድቃስ ዝሰኣኑ ምዃኖም እናተፈለጠ እውን ሃገር ምፍራስን ምዕናውን ኮር ሓምሓም ዘውቅዕ ዓወት ገይሮም ይወስድዎ። ካብዚ ብዝሰገረ ሓደ ሓዲኦም ኣብ ዝነብርሉ ዘበንን መዝነት ሓለውቲ ግዝኣትን ሓድነትን ኢትዮጵያ ብምምሳል ካብ መዝነት ክእለዩ ከለዉ ድማ ሓድነታዊ ግዝኣት ኢትዮጵያ ኣብ ምፍራስን ምብትታንን ካብ ገንዘብ ጀሚሮም ኣሎ ዝብልዎ ኩሉ ኣዋዲዶም ሓፍ ኮፍ ይብሉ። ብፍላይ ብወተሃደራዊ ሓይሊ፣ ብጥንካረ ቁጠባ፣ ማሕበራዊ ህይወትን ተሓራይትን ተመራጺትን ክገብራ እየ ኢሉ ተሓንዩ እንተብቅዕ፣ ዳሕራይ ዳሕራይ ሙዝየም ገይሩ ዘቕረያ ሃገረ ሻዕብያ ካብ ውሽጣዊ ሕማሙ ምሕካም ሰጊሩ ኢትዮጵያ ብማዕረ ኤርትራ ክገርሓን ክመርሓን እየ ኢሉ ዝተመነየ ሻዕብያ በዞም ኾራኹርን ኣቢሉን ተኣማሚኑን እዩ። ሻዕብያን ግብጽን ንኢትዮጵያ በታቲና ትሽዓተ ንኣሽቱ ሃገራት ክንፈጥር ኢና ኢሎም ዝምክሑ እውን በዞም ልኡኻት ሓይሊ ኣቢሉ ምዃኑ እቲ ሓቂ ግሁድ እናኾነ ይርከብ። እዞም ሓይልታት እዚኦም ንመዝነት ክብሉ ሃገራዊ ረብሓ ሃገሮም ኣሕሊፎም ብምሃብ ንስግር ጸላእቲ ተሓሽኪሮም ንምንባር ዝተስማዕምዑ እዮም። ግዝኣታዊ ሓድነት ኢትዮጵያ ተሓልዩ ክነብር ኾነ ኢትዮጵያ በሪ ባሕሪ ናይ ምርካብ ሕልማን ራእያን ብምምኻን ነዚ ታሪኻዊ ሕቶን ግቡእን ማይ ንማይ ኣምኺኖም ናብ መንበረ መዝነት ምምጻእ ዝገብርዎ ሰሓቦ ጉጠጦ ድቃስ ኣልቦ ገይርዎም እዩ። ሓቂ እዩ፣ መዝነት ንልእኽቶ ፖለቲካዊ ፍጻመታት መተግበሪ መስርሕ እዩ። ኮይኑ ግና እዚ ሓላፍነት ምስ ጸላኢ ሽርክና ፈጢርኻ ንህዝብን ሃገርን ኣሕሊፍኻ ብምሃብን ሃለዋት ሃገር ኣብ ሕቶ እቲኻ ዝመጽእ እንተኾይኑ ሒዝዎ ዝመጽእ ሃገራዊ ዕግርግር እዩ። ናይዚ ዕግርግር መሃንዲሳት ጎተት ኣስመራን ካይሮን እዮም። ብፍላይ ፕሬዚዳንት ኢሳያስ ዕግርግር ጾማቕን ጠጃእን ኮይኖም ካብ ዕድመ ንእስነቶም ክሳብ ዕድመ ሽምግልናኦም ዘሊቖሞ እዮም። ካብዚ ሓሊፉ ኣካብ ግብረ ራዕዲ ዝኾኑ ፕሬዚዳንት ኢሳያስ ተቃወምቲ መንግስቲ ዝኾኑ ሓይልታት እናደገፉን ሃገረ መንግስቲ ኢትዮጵያ ናብ ዝፈራረሰ ክቕይር እየ እናበሉን ኣብ ዝሓለፉ 50 ዓመታት ቀንዲ ጸላኢ ሃገረ መንግስቲ ኢትዮጵያን ኮይኖም እዮም። ግዝኣታዊ ሓድነትን በሪ ባሕሪን ንኽትስእንን ዝገበሩ ሰብ፣ ኢትዮጵያ ንምፍራስ ብረቶም እናወልወሉ ዝነበሩ ሰብ፣ ኣብ ውሽጢ እዛ ሃገር ተለኣኣኽቲ ፖለቲከኛታት እውን ኣለዎም። ንሕና እንተኢልና ሃገር ክንመርሕ ኢና፣ በትረ ሙሴ ክንጨብጥ ኢና እናበሉ ከመይ ኢሎም ምስ ጸላእቲ ኢትዮጵያ ተሰሊፎም ዝብል ዛዕባ ንብዙሓት ዘገርም እንተኾነ፣ ክልተ ቀንዲ ዕላማታት ከም ዘለዎ ብዙሓት ፖለቲከኛታት ይስማዕምዑሉን እዮም። እቲ ሓደ ጉዳይ ጥቕሚ እዩ፣ ነዚ ድማ ፖለቲካዊ ጸብሒ ብርስን ይብልዎም። ጻምኢት ስልጣኖም ንምስንጋል ረብሓ ሃገር ሸይጦም ብምባል ይወቕስዎም። ናትና ሓይልታት ኣቐዲሞም ናትና እዩ ብምባል እናጸንሑ ንኢሳያስ ኣጀንዳኦም ብምሃብ እናመንጠልዎም ትርእዮም። ኣጀንዳ በሪ ባሕሪ ቀዳማይ ሚኒስትር ዶክተር ኣብይ ኣሕመድ ኢትዮጵያ ንዝሓለፉ 7 ዓመታት ናይዚ ሃገር ቀንዲ ብሔራዊ ረብሓ ኢሎም ብምልዓሎም ነዚ ጉዳይ ዘይተዋሓጠሎም ኣካላት ኣለዉ። እዚ ዛዕባ ምስ ኢሳያስ ስለ ዝጸጻልኦም ኣጀንዳ በሪ ባሕሪ ነጺጎም ካብ ኣጀንዳ በሪ ባሕሪ ብዝሓለፈ በተጸራሪ ብሔራዊ ጥቕሚ ኢትዮጵያ ጠጠው ብምባል ዘዋጽኦም ኮይኑሎም። ዝኾነ ይኹን ዘይሻራዊ ተጻባኢ ብቐሊሉ ዝርዳእ እንትህሉ ሻዕብያ ኣራት ኪሎ ኣብጺሕና እዩ ብዝብል እምነት ኣብ ብሔራዊ ረብሓ ናይ ምቁንጣጥ ቃልሲ ሽትኡ ስልጣን እዩ። ብርግጽ ቁጽሪ ሓደ ጸላኢ ብሔራዊ ረብሓ ጥቕሚ እዚ ሃገር ዝውስን ኣካል እንድሕር ኮይኑ ውጽኢቱ ካብ ፖለቲካ ውድቀት ብዝዘለለ ልዕልና እዚ ሃገር ዘብርኽ ምዃኑ እዩ። ብርክት ዝበሉ ዓዶም ዝፈትዉ ኢትዮጵያውያን ምስ ሻዕብያ ዝግበር ጥምረትን ሕብረትን ካብ ድግስ ሞት ናይ መወዳእታ ድራር ከም ምብላዕን ዘብል ጽዋ ደም ምስታይ እዩ ኢሎም ይዛረቡ። ስለዚ ሊቃውንቲ ፖለቲከኛታት ከም ዝብልዎም ብሕቆ ሻዕብያ ተሓዚሉ ዝመጽእ ስልጣን የለን። ኮይኑ ግና ብሕቆ ሻዕብያ ተሓዚሉ ዝመጽእ ስልጣን እንተሃለወካ ህልውና ሃገር ካብ ምፍራስ ብዝሓለፈ ረብሓ ዘይብሉ እዩ ይብሉ። ነበር ፕሬዝዳንት ክልል ትግራይን ኣብ ኢትዮጵያ ጸሓፊ ልእላውነት ዲሞክራሲያውን መጽሓፍ ኣይተ ገብሩ ኣስራት ኣብ ዝነበረ ምምሕዳር ምስ ሻዕብያ ዝተገበረ ጥምረት ንኢትዮጵያ በሪ ባሕሪ ብምስኣን ዝተዛዘመ እንተይኮነ ኣብ ኢትዮጵያ ሕዚ እንሪኦ ዘለና ጸገም ዘቃለወና እዩ ክብሉ ይረዱ። ኣብ ጉዳይ ኢትዮጵያ ዝጽሕፉ ተንተንቲ ምስ ኢሳያስ ዝሰርሑ ኣካላት ካልእ ጥፍኣት ከምጽኡ ሎሚ እውን እናጸዓሩ እዮም ይብሉ። ህዝቢ ይሓትት፣ ጥዑይ ፖለቲካዊ ማሕበረሰብ ባህሉ ዝሓትትን ህቶ ዘቕርብሉን መንገዲ ስልጡን እዩ። ፖለቲከኛ ንህዝቡ ወኪሉ ብዛዕባ ህዝቡ ምክታዕ ንሃገራዊ ህንጸት ዝህልዎ ረብሓ ዕዙዝ እዩ። ጸገም ዝኸውን ትኽክለኛ ሕቶ ህዝቢ ምስ ጓናት ብምጥማር ኩርዓትን ዋልታን ሃገር ንምብታን ኣጀንዳ ካብ ባዕዳውያን ሓይልታት ተቐቢሉ ንምፍጻም እንትፍትን እዩ። ብርግጽ እዚ ባህሊ ምስ ኣሰራርሓ ፖለቲካዊ ባህሊ እዚ ሃገር ቃልሲ ምልዓል ዝጀመሩ ኣባላት ተቋሪጹ እዩ። ሎሚ ኣብ ኢትዮጵያ ሃገር ዝኣክል ንባዕዲ ኣትሒዙ ጣልዕ ፖለቲካ ናይ ምጽዋት ስልቲ ዝተግበረ እዚ ትውልዲ ዝወለዶ ፖለቲካ መስመር እዩ። ኣብ ግብጽን ኤርትራን ምትሕቋፍ ንውሩ ዘግየጸ እዚ ሓይሊ ብዝወለዶ ሽርሒ እዩ። ናይዚ ፖለቲካዊ ዕውርና ነዚ ሕዚ ዘለናሉ እዋን ግልጺ ዝገበረሉ እዩ። ሃገራዊ ሓድነት ንምብታን ዝግበር ጉያ ናይዚ ሽርሒ ኣካል እዩ። ገዝኡ ኣፍሪሱ ብዛዕባ በርን መሽኮትን መርከብ ሰይሩ ብዛዕባ ህልውና ጀልባ ምቅላስ ናይ ሎሚ ፖለቲካዊ ምስሊ ኢትዮጵያ ሓደ ገጽ ምዃን ምሽጥር ሓቂ እዚ እዩ። የሀገርን መሻትና የባዳን ክፋት ምድሓን ሃገርን ክፍኣት ባንዳን ምፍላይ ትጽቢት ይግበረልና። ባንዳ ብኽፍኣት ናትና ምዕባለ ንምጽላም እንትለዓል ኢትዮጵያውያን ንድልየት ባንዳ መሳርሒ ንከይኸውን ይብል። ምኽንያቱ ባንዳ ዝተለጠፈ ገመድ ኣይፍታሕን ኣይእሰርን፣ ብዕሊ ንባዕልና ምትእስሳር እናተገበአና ሕማቕ ኣተሓሳስባ ዘለዎ ናይ ባዳ ንኸይኣቱ ብታሪኽ ተወቀስቲ ንከይንኸውን ኢትዮጵያውያን ቀልቢ ጌርና ሰላምና ነጽንዕ፣ ብዝርርብ ንእመን። ብርግጽ ኢትዮጵያ ካብ ዝሓለፈ ክሳብ ሕዚ ጠጠው ዝበለትሉ ክፍኣት ባንዳታት ኣብ ምምካት ብጅግንነት ሓርበኛታትን ለዋህነትን እዩ። እዚ ጅግንነት ለዋህነትን ትማሊ ሎምን ጽባሕን ኢትዮጵያ ዝተፈርሐትን ዝተኸበረትን ገይርዋ ዘጽንዓ ሓቂ እዩ። እያንዳንዱን ፈተና ወደ እድል በመቀየር ሕድሕድ ፈተና ናብ ዕድል ብምቕያር ብልጽግና ኢትዮጵያ ክነቀላጥፍ ኢና። ሓድነት ኢትዮጵያ ክነጠናኽር ኢና። ጸላእቲ ኢትዮጵያ ከም ጨጉሪ ቁማል ክነራግፎም ኢና።